سلام سلام دك عبيت كما يتخونوا فنان حدرو ايرتراويت دو تقراويت يزبل زعبا او سوشال ميديا ببزح اندارو خنيرا نشنش فنان تمري اي لو زرقحو فيديو مالتيو بزحات سوات ايرتراويتيا اي تقراويتيا قاليو دما ابوا تقراوي ادي ايرتراويت اي كونن اندابلو كما قوتري مالتيو حلف يلو دما قاليو بصور تقارو ليواويخم خلناتنا يخم تولو بينام قرماي وناتنا يلخم نيرخم تقراوي يلخم نيرخم كلو يصحفون يرومنا بوزح من نغاغر يخوينو بانصارو ኢትዮጵያውያን ደማ ሀምዝ እንዳወል የምዝርከው ፍናን አገሬ ክራሻችን እንጂ የግለሰብ ሚስት አይደለች መንግስት ቀይ ባህርን ትቶ ፍናንን ያስመልስ ፍናን የኔ ናት የኛ ናት እሺ ፍናን የኛ ናት አርቲስት የህዝብ ነው ሁለት እስከምትወልጂ ተስፋ አልቆርጥም እኛ አንቆርጥም በቃ እናንተ ቁረጡ እንዴ ያው ሀምዝትሪ ወላሁሚና تعمل تجانا عينة نجقراتيني وقيح بحر قدي فخافنا نملسلنا زول حسات ونلون منقستنا بتعمل كوميكيو تعمل تفتاوي تهزق ولا عنا قال لي ميرتراوين سمعنا ينفلتن من يفنان كلو ونسمع اللي خنا فنان اوريدي حبيبتي تواسايت فيلم يا بتاعم جوز ولا عيا اما جمريا بكليب يا مزيا ابناي السبالو ماري وزبل درفي كليب صريحه مزيا بوغيرنا فيلمات يا بتاعم تفتاوي تخوينا ملكعتون يا بصواياون تناديا مسديا زلوا قربيتا كبديا وصاي بوزح انقسقاسي تغبري بتاعم قطوت يا زغولعنا بوتفوت يا جن حزتا ايو انا ملسو حيزلكم دي مزيا تراويت ديات تغراويت يزبل ملس حيزلكم يا مزيا ግን ሓንቲ ሕቶክ ሓተኩም መጀመርያ ንዓኹም ማለት እዩ ንምንታይ እዩ ዝጉዳይ እዚ ኣካታዕ ኮይኑ ንምንታይ ምስ ኻሊ ብሄር በዚ ጉዳይ ዘይትካትዑ ንተጋሩ ንኤርትራውያን ወኒ ዝሓትት ዘለኹ ማለት እዩ ንምንታይ ምስ ኣምሓራይ ማሕሪትያ ኤርትራዊትያ ዘይትበሃሉ ንምንታይ ምስ ኦሮሞ ኣይ ትግራዊትያ ኦሮሞያ ወይ ኤርትራዊትያ ኦሮሞያ ዘይትበሃሉ ብቋንቋ በባህሊ በመልክዕን በመንነትን ስለዘይትፈላለዩ ሃሙትብል ዘለኹ خذوا زمرعان ريلنا أكدادنا already بحوار نتقموا لعينة أكدادنا أفتمر عزلوا موسيقاتات بحالتات مستتات زي مخلهم ناتي نايخلتينا بحالي ناتنا نولو بحالي سلازي قلز سلازي أبرسنا دا أزتغيرت الأهالي النمبر زفلال نقر يبلنا زفلال نقر ون يبلنا حدينا تي انت نقدفو زيغنت بهال ጉዳይ نحدقوم ስለማንነትና ነው ጋለና ተማንነት ምንም ክንخحدو ይግባን ስለዚህ ነዚና እንት ንብል ዘለና ዘማጉተና ዘሎ ጉዳይ ሓደ ስለዝኾና እዩ ቋንቋና ቋንቋ ትግርኛ ስለዝኾነ እዩ ተባህልናውን ሓደ ዓይነት እዩ ከምውን ሁሉም ተቀመሎም ነገራት ተመሳሰልቲ እዮም ሓደ ዓይነት እዮም ነዚና ንማጎት ዘለና ነዚና ንካታዕ ዘለና ስለዚህ ዘውሽጥና ዘሎ ጽለ ቀቢርና ኦሬዲ ናትና መንነት ያ ከምዙ ጀርመንን ኦስትሪያን ማለት ኣብ ጀርመን ዝነብሩ ወዝታተለው ናይ ጀርመን ፒፕል እዮም ኣብ ኦስትሪያ ዝነብሩ ድማ ጀርመን ፒፕል አለው ዜግነቶም ኦስትሪያውያን እዮም ግን ጀርመን ፒፕል እዮም በቃ በመነቶም ምንም አይደራደሩ በቃ ጀርመናዊ መንነት ንዮም ስለዚህ ዞዝኔ ነገር ኣብ ልብና ንሓዝሞ ፍናን አበዮም ወለዳ በይትውልዶም ሃመዮም ልብል ሐሳብ ፍናን قد محز ተዛሪባ ይትፈልጥ በቀጥታ ተዛሪባ ይትፈልጥ بقطتا اميديا وصيا سلديا توقعيا سلسما توقعيا سما امحرون يخلو فنان قاليم زولوانا ايخلوون سلازي فنان تا يتغبر بقطتا ايتناغرتن بتزواوار ግን እንታይ ምዃና ነግራትና ላ ማለት እዩ ስለዚህ በተዘዋዋሪ ታይ ነግራትና ፍናን ዝብል ንሪና ማለት እዩ ሕዚ ፍናን በተዘዋዋሪ ታይ ክትገብር ኸኢላላ ሞሲልኩም ሓደ ምሴርትራ ዝተሓዙ ነገራት ትገብርያ ሓደታዩ ደቄር የምሳይ ተሐጎሱ ዝብል ደርፊ ንሱ ናደረፈት ዝላቀቶ ናይ ቲክታክ ቪዲዮ አሎ نهيلن ملس أتكتبلني زبل أتكتبلني እንዳበለት ተረዲዋ ለዛውም ዘደርፍ ተረዲዋስ መስምዒቱን እንዳደረፈቶ ዘሪፍ ደርፈለው እዚ አምስለኩም ተለኹ ናይለን መለስ ደሪፋ ማለት ኻሊ ናይ ተጋሩ ደረፍቱን ትደርፍ ያ ግን
ኦሬዲ ዘን ፖይንታት የከምፀልኹም ኸዝላውነት ደቂ ሬምሳይ ተሓጎሱ ኢልኻ ምድራፍ ኻሊእ ለቨል እዩ ካብኡ ቀፂላ ድማ ሰሚራ ጓለ ስመራ ኢላ ባዕላ ብኣፋላ ደረፈቶ ዘርኢ ምስሊ ኣሎ ሰሚራ ጓለ ስመራ ገዛና ኣስያቶ ናበይ ከይዳ ተበልኩ ሲዲነያ ፈገምገም ባህሪ ረኺበያ Ciao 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 good evening ciao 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 good evening እና ከምውን ኣብ ጋዓት ፕሮግራም ርስቶም ባንድ ፀውያ ኣላ ርስቶም ባንድ ድማ ናይ ኤርትራውያን መርዓ ኣብ ኢትዮጵያ ኮይኑ ዝሰርሕ ባንድ እዩ ስለዚ እዚ በዓሉ ዝነግረና ነገር ኣሎ ማለት እዩ ብተወሳኺ ድማ ኤደን ከሰተውን ኣብ መርዓ ተዓዲማ ነይራ ማለት ትግርኛ ዝደርፍ ተትደል ነይራ ብዙሓት ተጋሩ ደረፍተለው መርዓ ክሰርሑ ዝኽእሉ ማለት እዩ ስለዚ ኤደን ከሰተውን ናው ተዓዲማ ምድራፋ በዓሉ ዝነግረና ነገር ኣሎ በጠቃላል ክረአ ከሎ ፍናን ኤርትራዊት እያ ማለት እዚ ወለዳ ባክግራውንዶም ኤርትራውያን እዮም ዝክለኩም ከለኹ ግን አብዱኪያር አለ ከዛ አብዱኪያር ኤርትራዊ መንነቱ ብስሩ ኢትዮጵያዊ ዜግነት የውሉን ተመንጢሉ እዩ ግን ብደርፉ በቃ አነ ኢትዮጵያዊ እንዳበለ እንዳደረፈይ ነበርና አብዱኪያር ኻሊ ጊዜ ሒዘልኩም መጽይና አብዱኪያር ጉዳይ ሰፊሕ ስለሆነ ማለት እዩ ግን ፍናን ግን በጠቃላል በሐፈሻ ክንሪዮ ከለና ኤርትራዊት ኮይና ንረኽባ በቃ ምንም ዘካተ አይውልኩም ተጋሩ ታይሙ ኤርትራዊት ያ ወለደ ኤርትራውያን እዮም ምክንያቱ አነ ዝፈልጦም አለው አዲስ አበባ ዝፈልጦም አውዝ ተወሊዶም አዲስ አበባ ተወሊዶም አዲስ አበባ ዝዓበዩ ቤተሰብ ኣለውና ናብ ገዛኦም ውን ኸይደ ነይረ ኦሬዲ ምስ ፋሚሊ ቀረቤታ ስለዝነበሮም ኸይደ አውዝ ገዛኦም ኸይደ ዝርዮም ነገራት ብጣዕሚ እዮም ዝገርሙና ሓደ ኤሪቲቪ خفت እዩ ናይ ኤርትራ ዝኾኑ መደባት ይስምዑ እዮም ደርፍታት ናይ ኤርትራ እዮም ዝخፈቱ ቶም ቆልዑ ብስነ ስርዓት ትግርኛ እዮም ዝኽእሉ ትግርኛ ዝዛረቡ ወዝ ላሃጃ ላዛጋለ ዝበሃሉ ሱ ሙሉ ናይ ኤርትራ ዓይነት እዩና ኦሬዲ ዝገዛአቴ አነ ብትግርኛ ኢላውጋ ኾነርና ምዞም ዓበይት ምዞም ወለድ ጥራሕቲ ይኾነስ ምዞም ቆልዑ ኩሎም ቆልዑ እዮም ስለዚ فنان ኤርትራዊት ያ ምንም ዝገረመ ይውሉን ወለዳውን በሃሙ መልክዕ ሐምዛ አነ ኸይደ የምዝለኩም ዘለኹ ስድራ ከሞም ገይሮም ሐምዛ ዕወይዋውን ፊል ይገብር ትግርኛውን ዝተኸላተፈ ዓይነት ትግርኛውን የለና ዙ መዝሙር ሐምንሪዮ አው ሰሚራ ጓለስመራ ምንም ዝተኸላተፈ ነገርውን ይብሉን ኤርትራዊት ያ ፍናን ኩለኩም ይደሊ ግን ዝፈላል ነገር ስለዘይብልኩም ይኹም ትማጎት ዘለኹም አውዝ ጉዳይ ዚ ሐሳብ ታሊኩም او ኮሜንት ቦክስ አቁሙጥልይ ላይክ ሼር and subscribe ምግባር ይትረስዑ ይመቸይኩም ደቃ አበይቲ famous celebrities in Ethiopia that are actually Eritrean. Fanan Hidru is a famous actress and model in Ethiopia with Eritrean roots as both of her parents are from Eritrea. She truly loves her mother, often mentioning that she considers her mother her idol. Fanan has gained recognition for her acting talent, beauty and modeling work, becoming a well-known figure in the Ethiopian film industry. Additionally, she is active on social media, where she connects with her fans.